በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር ዘወርሃ ነሐሴ ዕለት 2 ወላዲተ አምላክ ልሳን ኩነኒ። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ፣ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላክ ብዝኾነ በአብ በወልድ በመንፈስ ቅዱስ ስም ነሐሴ 2 ናይ ቅድስቲ ኢዮጵራቅስያን ናይ ዲያቆናዊት ኢዮኤልያን ዕረፍተን እዩ። ከምኡውን በዛ ዕለት አባ ዮሐንስ ሓፂር ንንስሓ ዘብቅዕዋ ናይ ቅድስቲ አትናስያ ዕረፍታ እዩ። ናይ ሰማዕት ቅዱስ ደሚናን ናይ ሰማዕታት ዝኾኑ ይሕዋቱን ዝኸሮም ምዃኑ እውን ኣብ ስንክሳር ብስም ይጠቕሶም እዩ። አሜን። ቅድስቲ ኢዮጵራቅስያ ኣቦኣ ኢጣጎኖስ ናይ ንጉስ ኣማኻሪ ዝነበረ ክኸውን ከሎ ንሱ ኮነ በዓልቲ ቤቱ ብጾምን ጸሎትን ዝተጉ ሕያወት ክርስቲያን ነበሩ። ንጓሎም ንቅድስቲ ኢዮጵራቅስያ ኣብ ዝወለዱ ጊዜ ድማ ብናይ ኣደኣ ስም ሰየምዋ። ድሕሪ ቁሩብ ጊዜ ኣቦኣ ስለ ዝዓረፈ ኣዲኣ ኢዮጵራቅስያ ገና ኣብ 6 ዓመታ ሒዛታ ናብ ገዳም ኣተወት። ቅድስቲ ኢዮጵራቅስያ ነቶም መነኮሳት ኣብ ዝረኣየቶም ጊዜን ንኣድኣ ንምንታይ ክንድዚ ይደኽሙ ኣለዉ በለታ። ኣድኣ ድማ ንጎይታ ንኢየሱስ ክርስቶስ ክብሉ እዮም ክንድዚ ዝደኽሙ ዘለዉ በለታ። ድሕሪ እታ ጊዜ ጀሚራ ናይ መነኮሳት ናይ ተጋድሎ ናይ ጾምን ጸሎትን ህይወት እንዳረኣየት ዓበየት። ምስ ዓበየት ድማ ንሳ ንባዕላ መነኮሰት ብዓብይ ተጋድሎ ድማ ምንባር ጀመረት። ጾምን ጸሎትን ብምብዛሕ ካብ ሰሙን ናብ ሰሙን ኣብ ሰሙን ሓንቲ ጊዜ እንዳበልዐት ክትጸውም ጀመረት። ድሕሪኡ ሰይጣን ብቕንዓት ኣብ ልዕሊኣ ተንሲኡ ብዝተፈላለየ ፈተና ከውድቓ ጀመረ። ማይ ክትቀድሕ ናብ ሓደ ሩባ እንተኸደት ኣብ ውሽጢ ማይ የውድቓ ነበረ። ዕንፀይቲ ክትፍልጽ እንተርእይዋ ብፋስ እንዳሃረመ የቕስላ ነበረ። ንሳ ግን ንመነኮሳት እንዳኣገልገለት ሙሉእ ለይቲ ንጸሎት ቆይማ ተሓድር ነበረት። ስጋብ 40 መዓልቲ ዝኣክል ቆይማ ክትጸሊ ከላ ደናግል መነኮሳት ኣብ ዝረኣያ ጊዜ ኩለን ይድነቃላ ነበራ። ድሕሪኡ ጎይታና ዝተፈላለየ ኣገራሚ ተኣምራት ምእንቲ ክትገብር ጸጋ ስለ ዝሃባ ንሰይጣንን ኣጋንንትን ከተውፅእ፣ ንሕሙማት ክትፍውስ፣ ንዕውራት ድማ ዓይኖም ከተብሪ ጀመረት። ቅድስቲ ኢዮኤልያ ትበሃል። በረኸታ ይሕደረና። ናይ ቅድስቲ ኣዴና ይቕረታ ስማ ክሳይ ስለ ዝኾነኒ ናይ ኣዴና ኢዮጵራቅስያ አሜን። ቅድስቲ ኢዮኤልያ ትበሃል። ዲያቆናዊት መሓዝኣ ስለ ዝነበረታ መጻሕፍቲ ኩሉ ብሓንሳብ ተማሂረን ብተጋድሎ ክነብራ ከለዋ ካብ ዕለታት ሓደ መዓልቲ እዛ ዲያቆናዊት ናይ ቅድስቲ ኢዮጵራቅስያ ነፍሲ ቅዱሳን መላእኽቲ ክዕርግዋ ከለዉ ብራእይ ተመልኪታ ነተን ደናግል ነገረተን። ተታሒዘን ድማ ኸዳ ንቅድስቲ ኢዮጵራቅስያ ሓተታ እሞ ንሳ ድማ ሓብ መሪቓ ምስ ተፋነወተን በዛ ዕለት ዓሪፋ ኣብ ናይ ኣዴኣ መቃብር ቀበረኣ። መሓዝኣ ኢዮኤልያ ድማ ናብ መቃብራ ኸይዳ ምስ ጸለየት ንሳ ድማ ኣብ 3 መዓልቲ ዓረፈት። ንዓኣ እውን ምስ ቅድስቲ ኢዮጵራቅስያ ቀበረኣ። ናይዘን ቅዱሳት ሰማዕታት ረድኤት በረኸተን ብጸሎት ይሕደረና፣ ብጸሎተን ይምሓረና አሜን። ቅድስቲ አትናስያ መኑፍ ኣብ እትበሃል ሃገር ዓዲ ዝነብሩ ካብ ወገን መንግስቲ ዝኾኑ ወለዳ ሃብታማ ስለ ዝነበሩ ንሶም ኣብ ዝሞቱ ጊዜ ቅድስቲ አትናስያ ንቤታ ንኣጋይሽ መዕረፊ ገበረቶ። ኣጋይሽ ብምቕባልን ብገንዘባ ንገዳማትን መነኮሳትን እትሕግዝ ሕያዊት ጓል ኮነት። በቲ ጽቡቕ ተግባራ ድማ ኩሎም መነኮሳት ይፈትዋ ነበሩ። ናይ ጽቡቕ ነገር ጸላኢ ሰይጣን ግን ብቕንዓት ተንሲኡ ክፍኣት ሰባት ኣላዒሉ ክፉእ ምኽሪ ከም ዝመኽርዋ ገበረ።
ድሕሪኡ ሰይጣን ብኽፍኣት ሰባት መኺሩ ናብ ወጥመድ የእተዋ እሞ ኣብ ዝሙት ከም ትወድቕ ድማ ገበረ። ኣትናስያ ድማ ዘማዊት ጓል ኮይና ኣብዚሓ ኃጢአት ክትሰርሕ ጀመረት። ኣቐዲሞም ብቅድስና ህይወት ዝፈልጥዋ ናይ ገዳም ኣስቄጥስ መነኮሳት ስለ ውድቀታ ብጣዕሚ ሓዘኑ። ንሶም መኺሮም ክመልስዋ እኳ እንተፈተኑ ግን ኣይከኣሉን። ክመኽርዋ ክመፁ ከለዉ ንሳ ግን ክትስሕቆም ጀመረት። ኣብ መጨረሽታ ግዜ እቶም መነኮሳት ንዓብዪ ጻድቅ ኣቡነ ዮሃንስ ሓጺር ለኣኽዎም። ምክንያቱ ኣቐዲማ ምስ ኣባ ዮሃንስ ሓጺር ብዙሕ ጽቡቕ ተግባራት ሰሪሓ ስለ ዝነበረት ኣባ ዮሃንስ ድማ ብጸሎት ምእንቲ ክዝክርዎም ንመነኮሳት ሓቲቶም ተራ ሰብ መሲሎም ናብታ ከተማ ምስ ኣተዉ ኣብ ናይ ኣትናስያ ቤት በጽሑ። ነታ ሓላዊት ድማ ንእመቤትኪ ኣነ ናብኣ ምእታው ከም ዝደሊ ንገረለይ በልዋ። ኣትናስያ ድማ ንዝሙት ዝመጸ ተራ ሰብ መሲልዋ ጸቢቓ ተኳሓሒላ ኣብ ዓላታ ኮይና ብደስታ ተቐበለቶም። ከተዕልሎም ኣብ ዝፈተነት ጊዜ ኣባ ዮሃንስ ግን ከልቅስ ጀመረ። ንምንታይ ተልቅስ ኣለኻ እንተበለቶ መልክዕኺ ደስ ኢልኒ በልዋ ኣባ ዮሃንስ ሓጺሮም ዘዕልዋ ዘለዉ። ንሳ ድማ እሞ ደስ ዘብል መልክዕ የስሕቕ እምበር መዓዝ የልቅስ ኮይኑ እንተበለቶም ኖኖ ጽባሕ ናብ ገሃነም ከም ተኣትዩ ስለ ዝተረኣየኒ እዩ በላ። እንሆ ናይ ሰይጣን መሕደሪ ኮንኪ ብዙሓት ኣጋንንቲ ኣብ ሰብነትኪ ክወፁ ክወርዱ ይርኢ ኣለኹ እንዳበሉ ብዙሕ መኸርዋ። ንሳ ድማ ዓይነ ልቦናኣ ተኸፊትላ ናብ ልባ ስለ ዝተመልሰት ንቓሉ ሰሚዓ ሰንበደት። ብጣዕሳ ድማ እሞ እንታይ ምግባር ይሓሸኒ በለቶም። ንስሓ እተዊ ዛጓለይ በልዋ። ናይ ብሓቂ ግን ሕጂ ምሕረት ዶ ይረክብ እየ? ሓጢአተይ ብዙሕ እዩ። ምስ እግዚኣብሔር ከመን ከተዓርቐኒ እንተበለቶም ኣነ ከተዓርቐኪ እየ ተኸተልኒ ኢሎም ወፂኦም ከዱ። ንሳ ድማ ክውዕል ክሓድር ከይበለት ቤታ ብኸፍቱ ቤታ ንብረታ ገዲፋ ንኣባ ዮሃንስ ተኸተለቶም። ከተርክቦም እንዳጎየት ክትከይድ ከላ ብልስላሴ ዝነበረ ኣእጋራ እንዳቆሰለን እንዳተጨዳደዳን ድማ ከም ማይ ኣብ ልዕሊ መሬት ፈሰሰ። ምስ መሰየ ኣብ ኣፈት ገዳም በጽሐት። እትዕርፈሉ ቦታ ፈልዮም ምስ ሃብዋ ድማ ኣብኡ ደቀሰት። ኣባ ዮሃንስ ለይቲ ንጸሎት ምስ ተንስኡ መላእኽቲ ክወፁ ክወርዱ ተመልኪቶም እዚ ዝርእዮ ዘለኹ ነገር እንታይ እዩ ብማለት ንሓደ መልኣኽ ሓተትዎ። ትማሊ ንዓኻ ተኸቲላ ዝመጸት ጓል ሞይታ ንነፍስያ ንዕርግ ኣለና በሎም። ኣባ ዮሃንስ ድማ እግዚኦ ንስሓ ከይኣተወት ኢሎም ሰንበዱ። እቲ መልኣኽ ድማ ንዓኻ ክትከተል ገና ሓንቲ እግራ ካብ ቤት ከተውፅእ ከላ ሓጢኣታ ብምልኡ ተፈሒቁላ እዩ። ሕጂ ናብ ገነት ኢና ንወስዳ ዘለና በሎም። ኣባ ዮሃንስ ሓጺር ድማ ናብ ኣትናስያ ብጉያ እንትኸዱ ዓሪፋ ረኸብዋ። ተገሪሞም ድማ ንእግዚኣብሔር እንዳመስገኑ ናይ መቃብራ ነገር ከ እንታይ ክገብር ኢሎም ሓተትዎ። እቲ መልኣኽ ድማ ኣናብስት ክመፁ እዮም ናይ መቃብራ ቦታ ለኪዕኻ ኣርእዮም እሞ ኢልዎም ተሰወረ። ኣናብስት ድማ መጺኦም ኣባ ዮሃንስ ከዓ ነቲ ቦታ ለክዕዎ እሞ እቶም ኣናብስት ድማ ነቲ መቃብር ፍሒሮም ብኽብሪ ቀበርዋ። ረድኤት በረኸትና ናይ ኣዴና ኣትናስያ ይምሓረና ይሕደረና፣ በረኸታ ይሕደረና፣ ብጸሎታ ይምሓረና ኣሜን። ነሓሴ ዕለት 2 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ ኣትናስያ ቡርክት፣ ቅድስቲ ኢዮጵራቅስያ ድንግል፣ ኣዴና ደሚና ሰማዕት። ወርሓዊ በዓላት ድማ ቅዱስ ዮሃንስ መጥምቀ መለኮት፣ ቅዱስ ኢዮር ጻድቅ ተዓጋሲ፣ ቅዱስ ኣቤል ጻድቅ፣ ቅዱስ ኣባ ጳውሊ ገዳማዊ ዓብይ፣ ቅዱስ ሳዊሮስ ዘአንጾኪያ፣ ኣባ ሕርያቆስ ዝሃገረ ብሒንሳ ኣሜን። ቅዱስ ታዲዮስ ሃዋርያ ካብ 12 ሃዋርያት። ክርስቶስ ኢየሱስ ንሓጣን ከድሕን መጸ ዝብል ቃል እሙን እዩ። ብምልኡ ክንቅበሎ ዝግብአና ቃል እዩ። ካብ ኩሎም ሓጣን ዝገደደ ከዓ ኣነ እየ። በዚ ምክንያት እዚ ድማ ኣነ ምሕረት ዝረኸብኩ ማለት ጎይታ ክርስቶስ ኢየሱስ ነዚ ወሰን ዘይብሉ ትዕግስቱ ቅድም ኣባይ ብምግላጽ ናይቶም ናይ ዘለዓለም ሕይወት ክበጽሑ ኢሎም ብኡ ዝኣምኑ ኣርኣያ ገበረኒ። ኣሜን። ቀዳማይ ጢሞቴዎስ ምዕራፍ 1 ካብ ፍቕዲ 15 ክሳብ 15 ማለት እዩ ንረኽቦ።
አሜን። በረኻትን ረድኤትና ኩሎም ቅዱሳንና ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝወደቐ ዝነጠበ ኩሉ ዜማ ካብ ኣናብባ ቃላት ፊደል ኩሉ ብኣፈ ቅዱሳን ትጓሃን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ ኢታብአነ እግዚኦ ውስተ አላትነ ወበልሃንም ኩሎ ኩስ መዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናኪ ድንግል በሥጋኪ እመ እግዚአብሔር ጽባሕ ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል ዘላለም ሰላም ይስአሉ ጸልይ ምህረተ በእንቲ ዓለም ምህረተ ኩሉ ዓለም ምህረተ ምድር አጋዕዝተ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ ብኪ ተማኅፀነ በክንዳንኪ አሜን አሜን። ለይኩን